ሱዳን ከተማ ሐልፋ ጀዲዳ ዝነቡ ተጋሩ በአንሸንዳ አሸንዳ ንመቀተ በዝብል ቴማ ይገብሩለው ሀይሰራው ትግራይ መጥቃት ታጸላኢ በመስተንክራው ስርህት ይመክት አብ ሱዳን ሐልፋ ዝነብር ህዝብ ድማ ባህሉን መንነቱን አቂቡ ገንዘቡ ይወፊ አሸንዳ ንኹሉ መዳይ መኸተና በዝብል ቴማ እዩ ከቢሩ ዘለሎ ማንቲ ታም ሁለከ ንባህል አሸንዳ ብቓላት ጎርፀ ይክእልኒ ጣም ደስ ዝብል እዩ ጣም ሕራና ኣለና ስደት ወላ ትኾነ እውን ብሕማም ብሰንኪ ጢሜት ብሕክምና መስኣን ብዕፅዋን ክባን ኣብ ሕማቅ ውግእ ደረጃ ስለ ዘለ ህዝብና ንህዝብና ንመኸተና ኢልና ብሱም መኸተ ደቀ ደ ሸንዳ ቢልና ብሱም ኣሸንዳ ኣብ ፅቡቕ ደረጃ ውዕልና ዘላ ለማዓንቲ ሸንዳ ንመኸተ ብሱም መኸተ ኣሸንዳ ላዞርና ውዕልና ኢና ላዘለና ውዕልና ኢና ሕጂ እውንም ኣለና ኣወንን ኣለና እተን ኣሕዋትና እተን ኖታትና ኣብ ግንባር ዘለዎ ኣሕዋትና ከይጠምዩ ኣብ ቁሪ እውን ከይፀምኡ መቸም ንኩሉ መዳይ ምችን ምንቲ ክሕግዞም ኢልና ኢና ነዋፅእ ዘለና እውን ንዕኦም ንልእኹም ኢና ሕጂ እውን ክንልእኽና ንቐፃለ እውን ኣለና ኣብ ጎንኹም ኣለና ክብሎም ይፈት ሕዚ ንኩላ ንሓንቲ ትገብረና መኸት እያ ክባ ንዕፅዋን እያ ማዕረ ትብፅሕና ማዕረ ኣብዛ ማዕረ ትብፅሕና ኣብ ሱዳን ዝነብር ትግራዋይ ኣብ ጎኒ መንግስትን ሰራዊትን ትግራይ ዝተሰለፈ ንመስዋዕትነት ዘይስስዕ ውፍይ ህዝቢ እዩ ሓልፋ ምስ ሓየስ ሰራዊት ትግራይ ተሰልፋ ንቃለሴና ብገንዘብና ብሓይልና ንቃለሴና ንሳተን ብሂወተን ኣና ብገንዘብና ብሓይልና ቃለስለና ሕጂ እውንም ንቃለሴና ፅባሕ እውንም ንቃለሴና ተኾነ ጎነን ንዋፈረና ምስአል እዛ ዕፅዋኒ ስቡራኒ ንሰብር ኣብ ጎነን ኢና ሕጂ እውንም ኣብ ጎነን ፅባሕ እውንም ኣብ ጎነን ኢና እጅኹም ብትትገብርዎ ዘለኹም ቃልሲ ኩሉ ሕቡናት ኢና እንኳዕ ትግራወይቲ ኮይነ ዘብል ታሪኩም ትሰርሑ ዘለኹም ኣጅኹም ቀፅሉሉ ንሕና እውን ኣለና ዓቕምና ተፈቒድዎን ብሂወት ብንምስዋእ ውን ንግደድ ኢና ማለት እዩ ትቃለስለ ኣሕዋትና ደቅና ህፃውንቲ ቆልዑ ደአን ደስ ክብለን ደስ ክብለና ተኾነ ምስአን ኣብ ጎነን ኮይኑና ንሳበር ድሌት ኣለና ሱዳናውያን ዝገበሩና ስራሕቲ ክርሳዕ ኣይኽእልን ኣብቲ መኸተ ሱዳናውያን እውን ተሳቲፎም እዮም ሱዳናዊ መሓመድ ኣብዱልፈታሕ ንመኸተ ትግራይ 10,000 ናይ ሱዳን ፓውንድ ወፍዩ ኣብ ሓልፋ ዝነብር ትግራዋይ ንሃገሩ ውፉይ ምዃኑ ከረጋግፀልኩም ይደሊ ኣነ ሱዳናዊ እየ ንትግራይ ግን ገንዘብ ክዋፅ እየ ሕዚ 10,000 ጅኔ ከወፍ ወሲን ኣለኹ ማዓም ፍለጅና በብደ ብጠበሩዕ ወብደለኩም ብ10 ኣልፍ ጅኔ ሱዳን ኣብ ቀፃሊ ትግራይ ሃገር ኮይና በዓል ኣሸንዳ ኣብ ዓድና ኣብ መቐለ ነኽብሮ ይግበርና ኣብ ሱዳን ሓልፋ ጀዲዳ ዝተኸበረ በዓል ኣሸንዳ ሕራነ ዝተመልኦ እዩ ሕጂ እውን ዓቕምና ይተወደኒ ትግራዊ ስሩ ዓቕሚ ይውዳእኒ ሓድነቶ ይውዳእኒ ምስመሩ እውን ፅኑዕ እዩ ስለዚ ኩሉ ግዜ ምሳኹም ኢና ወላ ብ ፀገምኩም ወላ ብ ደስታኹም ንብለ ንፈት ዋዕረታት ትግራይ ኩሉ ኣብ ትግራይ ኣብ በረኸታት ትግራይ ዘለዋ ዋዕረታት ማለት እዩ ለይትን ቀትሪ ዝኳሽ ኣለዋ 3 ወዲደን 4 ወዲደን ኣብ ውግእ ዘለዋ ንሕና ዛቱ ንዚ ዕፅዋን ክባን ፈንፂሕና ናብኣቶም ንክንሕወስ ይደሎ ኣነ ኣብ ጎንን ጠጠው ክንብል ብዝኾነ ማለት እዩ ኣብ ጎነን ጠጠው ክንብል ንደሊ ኣጀኹ ንብለ ንሕና ዛቱ ደው ንብለና ትግራይ ዓድና ደኣኹም ሕዝና ደቅና ሕዝና ኣሕዋትና ኣብ ደገ ንቃለስለያ ድዋፈርለያ ሕዝና ንዕወትና ፅባሕ ንዕወት ለምን ንዕወትና ፍጹም ፈተኽ ዘይብል ህዝቢ መድሃኒ ግደይ ሓልፋ ጀዲዳ ሱዳን